እዛ ትርእይዋ ዘለኹም ህፃን ወዛም ሃይለ ትበሃል ነባሪት ከተማ እንትጩዕያም ብሰንኪ ኣብ ልዕሊ ህዝቢ ትግራይ ዝተወልዐ ጆኖሳይዳል ኩናት ንልዕሊ ክልተ ዓመት ብዘጋጠማ ሕፅረት ምግብን ጥዕናዊ ፀገምን ልክዕ ከም ካልኦት ህፃናት ትግራይ ክትዛረብ ክትጎየ ይከኣለትን ከዚ መሓዝታ ሓዲገን ኣይጎያ ኣለዋ ፀገማት እዚ ካልይተፈጠረ ግን ምንም ምስ ሃገራ ክትጎየ ነይራ ክትድሕን ነይራ ከዚ ግን ምስ ግዜ ዕፅዋ ምዃኑ ግን ኣብ ፀገም እዚ በፂሐኒ እያ ካብ እትነብረሉ ከተማ እንትጮ ንሕክምና ናብ ከተማ ኣብዪ ዓዲ ወላ እኳ እንተመፀት ብሰንኪቲ ዝቐፀለ ዕፅዋን ክባን ሙሉእ ግልጋሎት ሕክምና ከምዘይረኸበትን ዱርን ገደልን ሰጊራ ናብ ሪፈራር ሆስፒታል ዓይደር መቐለ እንተመፀት እውን ፀገማ ክፍታሕ ከምዘይከኣለ እየን ወላዲታ ዝዛረባ ክልተ ዓመት ሽዱሽተ ወርሒ ኣብ ኮረና እያ ተወሊዳ ካብኡ ግን ዕግርግር ኣጋጢሙ ዕግርግር ብላ በለ ድማነ መፂና ኣብዪ ዓዲ ሰለስተ ግዜ ንፈር ተቢላ ኣብዪ ዓዲ ረብዓይ ለውዚ መፂና ደ ኣብዪ ዓዲ ፀባይ ህዋ ነይረ ካብኡ ግን ተዋቓዕ ሕማም ብውሽጢ ስለለለዋት ምግቢ የተቕበለይ ስለልበለት ላብዚ ልዓይ ደርሰድዋ ተቢልና መፂና እኒአና ኣብዚ ድማ ገና ምርመራ እያ ንበ ምንም ልገንዮ ተመድሓኒት የብለ ከዚ እውን ውፅኣት ልዕቅብ እኒአዋ ምንም ልገንየተ የብላይ እኒአ ገና ነባሪት ደጉዓ ተንቤን ዝኾነት ካልአይቲ ንእስቲ እውን ድሕሪ ወሊድ ጓላ ክተጥዋ ብዘይምኽኣላ እታ ህፃን ኣብ ሞትን ሕወትን ትርከም ኣጥዋታ ንምሕካብ ናብ ሪፈራር ሆስፒታል ዓይደር መቐለ እንተመፀት እውን መድሓኒት የለን ብጨውን ማይን ተሓፀብዮ ዝብል ምላሽ ከም ዝተዋሃባ ትገልጽ ኣብ ገዛ ይ ወሊደ ካብኡ ከዚ ምስጡበይ ምሰበለትኒ ንሕመት ምሰር እዚኣ ሕዲገ ሓንትና ትፀሞም ክህ እያ እንፀመምኩም ዝሃክዎ ሲኢሎቃና ጠልመ ምስራቅ ይጅምራ ትክክ ትብል ተላ መዓቕሙና ሳነትልስ ፈላኽላ ጠቅም ፈላኽላ ጠቅም ትብል ካብኡ ወሲደያ ካብኡ ይፈር ኢሎም ናውዙ ካብኡ ዝንእሸን ተስፈግኒ የለኒ ኹነት ናይ ባዕለይ ድማኒ ክሕከም እዮ ነይሮ ብጨው ማይ ተሓፀው እየ ጥራዮም ኢሎም እዘን ኣዴታት ንልዕሊ ክልተ ዓመት ዝበፅሐን ፀገም ፀይረን ሕዚ በቲ ተበፂሑ ዘሎ ሰላም ክንድበሲና ዝብል እምነት እኳ እንተነበረን ደቀን ክሕክማ ፀገመን ክፍትሐለን ኣይከኣለን ፀገም ኢና እኒአና ፀገም ደይኮነ እዚ ኣብፅሕኒ ጓል ስማ ኢኒ ፀገም እዩ ህፃውንቲ ስለ ዝሓሙ ዘለው መድሓኒት ካብ ዘለዎ ክመፀና ይግባእ እዚ ኣብዙ የለን ተባሂሉ የቆልዑ ህፃውንቲ ሰቀዩ ስለ ዘለው መድሓኒት ክመፀናስ ፅቡቅ እዩ በዓል ሞያ ጥዕና ዝኾነ ተኽሊ ኣብ ገብረ ማርያም ብወገኑ ድሕሪ ስምምዕነት ሰላም እውን ስቃይ ብርክ ዝበሉ ህፃናት እናቐፀለ ከም ዝርከብን ነዚ ንምፍታሕ ድማ መንግስቲ ፌደራልን ካልኦት ዝምልከቶም ኣካላትን ጠመተ ሂቦም ክሰርሕሉ ተላብዩ ድሕርቲ ናይ ሰላም ስምምዕነት ምንም ብላሓንቲ ዝተለወጠ ሓድሽ ነገር የለን ያው ከምቲ ናይ ቀደም እዩ ዝቕፅል ዘሎ ንሕና ተስፋ ጌርና ነርና ብዙሕ ነገር ክመፀና ግን ስቲል መድሓኒታት እውን የለን ነቶም ህፃውንቲ ነቶም ንኣብነት ምግቢ ዝተጠቕዑ እውን እኹል መድሓኒት ኹን ፀባ ኹን ክመፀና ይከኣለን ስቲል ንፅበና ዘለና ሓድሽ ነገር ወላ ሓደ የለን ማለት ክኸውን ድሕር ኮይኑ እቲ መድሓኒታት እውን ብኣግባቡ ክኣትወልና ትኩሉ ከምቲ ካልእ ኢትዮጵያዊ ረኪብዎ ደሎ ንሕና እውን ከምኡ ናቱ ተጠቃሚ ክንከውን ኣለና ምክ